ኣርእስታቱ ብምፍላም ዜና እንሆ። ኣብ ንኡስ ዞባ ጎልጅ ኣብ ዘራእቲ ዝካየድ ምክትታል ክሕይል ጻውዒት ቀሪቡ። ኣብ ዞባ ሰሜናዊ ቀይሕ ባሕሪ ሕማም ዓባይ ሰዓል ንምቁጽጻር ብውህደት ይስራሕ ኣሎ። ጠንቂ ሓደጋታት ባርዕ መሮር ካሊፎርንያ ክሊማዊ ምምዝባል ምዃኑ ተሓቢሩ። ኣብ ሪፓብሊክ ደቡብ ሱዳን ብሰንኪ ሓደጋታት ዕልቕልቕ ልዕሊ 600,000 ሰባት ተመዛቢሎም። ዝርዝሩ። ኣብ ንኡስ ዞባ ጎልጅ ኣብ ትስፉው ደረጃ ዝበጽሐ ዘራእቲ ኣብ ቆፎኡ ክሳብ ዝኣቱ፣ ሓረስቶት ካብ ባልዓትን ኣንበጣን ክጥንቀቑን ምክትታሎም ክሕይሉን መተሓሳሰቢ ቀሪቡ። ኣመሓደርትን ክኢላታት ሕርሻን ንኤረና ኣብ ዝሃብዎ ሓበሬታ፣ ሎሚ ዓመት ኣብቲ ንኡስ ዞባ ካብቲ ናይ ዓሚ ዝሰፍሐ መሬት ከም እተዘርአ፣ ጽቡቕ ዝናብ ስለ ዝረኸበ ድማ ዳርጋ ብምሉኡ ኣብ ትስፉው መድረኽ ከም ዘሎ ሓቢሮም። ኣመሓዳሪ ንኡስ ዞባ ጎልጅ ኣቶ ደሴ ዘርእማርያም ብወገኑ፣ ኣብ ጎረባብቲ ዞባታትን ሃገራትን ዝተኸስተ ወራር ኣንበጣ ሓደግኡ ገና ስለ ዘይተቐንጠጠ፣ ነፍሲ ወከፍ ሓረስታይ ኣብ ሕርሽኡ ቀጻሊ ኮለላታትን ምክትታልን ክገብር፣ ዘሰክፍ ተርእዮ ምስ ዝዕዘብ ድማ ቅልጡፍ ሓበሬታ ከመሓላልፍ ጸዊዑ። ወራር ኣንበጣ ንምምካት ኣብ ጎልጅ ነቑጣ ቆይሙ፣ ዘድሊ መሳርሒታት ተዋዲዱ፣ ንሓረስቶትን ኣባላት ሓይልታት ምክልኻልን ስልጠናታት ከም እተዋህበ ዝሓበረ ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ጎልጅ ኣቶ ገብረሂወት በየነ ብወገኑ፣ ዛጊት ግን ዝኾነ ዘሰክፍ ተርእዮ ከም ዘየለ ኣረጋጊጹ። ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ተርእዮ ተመሓላለፍቲ ሕማማት ብሓፈሻ፣ ሕማም ዓባይ ሰዓል ድማ ብቐንዱ ንምቁጽጻር ብውህደት ይስራሕ ከም ዘሎ ገሊጹ። ሓላፊ ኣሃዱ ምክትታል ሕማም ዓባይ ሰዓልን ደዌን ኣቶ በላይ ሃብተ ንኤረና ኣብ ዝሃቦ ሓበሬታ፣ ዓባይ ሰዓል ማለት ቲቢ ካብ ሰብ ናብ ሰብ ብትንፋስ ክላባዕ ዝኽእል ቀታሊ ሕማም ከም ዝኾነ፣ ጥቡቕ ምክትታልን ግቡእ ፍወሳን እንተተኻይዱሉ ግና ብቐሊሉ ክፍወስ ዝኽእል ሕማም ምዃኑ ብምሕባር፣ ንቕሓትን ግንዛቤን ዜጋታት ብዛዕባ እቲ ሕማም ንምዕባይ ጎስጓሳት ከም ዝካየድን ኣስተምህሮታት ከም ዝወሃብን ኣነጺሩ። ሕማም ዓባይ ሰዓል ኣብ ንኡስ ዞባታት ኣፍዓበት፣ ጊንዳዕን ባጽዕን ከም ዝረአ ዝጠቐሰ ኣቶ በላይ፣ ኣብ መላእ እቲ ዞባ ዝነጥፉ 90 ወለንተኛታት ጥዕና ዓዲ፣ ከምኡ'ውን ኣብ 11 ትካላት ጥዕና ዝተተኽለ ናይ ላቦራቶሪ መሳርሒታት ነቲ ሕማም ኣብ ምክትታልን ምቁጽጻርን ዝምስገን ኣበርክቶ ይገብሩ ከም ዘለዉ ኣረዲኡ። ኣቶ በላይ ኣብ መወዳእታ፣ ብሰንኪ ስሩዕ ፍወሳ ዘይምክትታሎም ነቲ መድሃኒት ዝጻወሩ ነፍሳት ንዘማዕበሉ ሕሙማት ኣብ ሆስፒታላት ባጽዕ፣ ጊንዳዕን ኣፍዓበትን ብዝተተኽለ ዘመናዊ መንጸሪ መሳርሒታት መርመራ ከም ዝግበረሎም ብምሕባር፣ ዝለዓለ ሕክምናዊ ንዘድልዮም ድማ ናብቲ ኣብ መርሓኖ ዞባ ማእከል ዝርከብ ማእከላይ ሕክምና ከም ዝለኣኹ ገሊጹ። ኣብ ዞባ ሰሜናዊ ቀይሕ ባሕሪ ካብቶም ብሕማም ዓባይ ሰዓል ዝልከፉን ግቡእ ሕክምና ዝግበረሎምን ዜጋታት ካብ 90 ክሳብ 93 ሚእታዊት ምሉእ ብምሉእ ከም ዝሓወዩ ሰነዳት ጨንፈር ሚኒስትሪ ጥዕና የነጽሩ። ኣብ ዝተፈላለየ ከባቢታት ንኡስ ዞባ ኣቑርደትን ሓውሲ ከተማ ጽሮናን ንጽጉማት ወገናት ገንዘባውን ዓይነታውን ሓገዝ ተበርኪቱ። ብመሰረት ዝበጽሐና ሓበሬታ፣ እቲ ሓገዝ ኣብ ንኡስ ዞባ ኣቑርደት ነበርቲ ምምሕዳራት ከባቢ ባዶ 1ን ባዶ 3ን ከምኡውን ሃገራዊ ማሕበር ሓርበኛታት ስንኩላን ኲናት ዘበርከትዎ ኮይኑ፣ ብድምር 70.5 ኩንታል እኽልን 7,455 ናቕፋን ከም ዘጠቓልል ተፈሊጡ። ኣብ ሓውሲ ከተማ ጾሮና ድማ ብምትሕብባር ምምሕዳር ንኡስ ዞባ ጾሮናን ማሕበር ደናግል ኣርሰሌኒ ጾሮናን ካቶሊካዊት ቤተ ክርስቲያን ሰበኻ ሰገነይትን ን100 ጽጉማትን ስንኩላንን ዝውዕል 60 ኩንታል እኽሊ፣ 2 ኩንታል ዓደስን 125 ሊትሮ ዘይትን ሓገዝ ተዓዲሉ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ጠንቂ ናይቲ ኣብ ሰፊሕ ክፋል ሕቡራት መንግስታት ኣሜሪካ ብሓፈሻ፣ ክፍለ ሃገር ካሊፎርንያ ድማ ብፍላይ ክኽሰት ዝጸንሐ ሓደጋታት ባርዕ መሮር ክሊማዊ ምምዝባል ምዃኑ መጽናዕታዊ ጸብጻባት ሓቢሮም። ኣብ ክፍለ ሃገር ካሊፎርንያ ኣብዚ እዋን እዚ ልዑል መጠን ዋዒ ከም ዘሎ፣ እዚ ድማ ቀንዲ ጠንቂ ናይቲ ሰብኣውን ንዋታውን ክሳራታት ዘውረደ ሓደጋ ምዃኑ ኣብቲ መጽናዕታዊ ጸብጻብ ተጠቒሱ ኣሎ። እቲ ሓደጋ ኣብ ክፍለ ሃገር ካሊፎርንያ ኣብ ውሽጢ 18 ዓመታት ካብ ዘጋጠመ ተመሳሳሊ ሓደጋታት እቲ ዝዓበየ ሰብኣውን ንዋታውን ክሳራታት ዘውረደ ኮይኑ ኣሎ። በቲ ባርዕ ኣብታ ክፍለ ሃገር ጥራይ ልዕሊ 30 ሰባት ክሞቱ እንከለዉ፣ ሚልዮናት ሄክታራት ጫካታት ከም እተሃሞኸ ጸብጻባት የረድኡ። ብሰንኪ ክሊማዊ ምምዝባል ብደረጃ ዓለም መጠን ሓደጋታት ባርዕ ከም ዝወሰኸ መጽናዕታዊ ጸብጻባት ኣቐዲሞም ምሕባሮም ይዝከር። ኣብዚ ዓመት እዚ ኣብ ኣውስትራልያ ዝተኸስተ ሓደጋታት ባርዕ መሮር ብክሊማዊ ምምዝባል ዘሰዓበ ምንባሩ ኣብ እዋኑ ተሓቢሩ እዩ። ምምዝባል ክሊማ ጠንቂ ሓደጋታት ባርዕ ጥራይ ዘይኮነ፣ ጠንቂ ዕልቕልቕ፣ ብከላን ካልእ ተፈጥራዊ ሓደጋታትን ምዃኑ እውን ይፍለጥ። ኣብ ሪፓብሊክ ደቡብ ሱዳን ካብ ዝሓለፈ ወርሒ ሓምለ ብዝወቅዕ ዘሎ ዝናብ ዘሰዓበ ዕልቕልቕ ልዕሊ 600,000 ሰባት ከም እተመዛበሉ ጸብጻባት ሓቢሮም። በቲ ተፈጥራዊ ሓደጋ ኣብ ቁጠባ እታ ሃገር ከቢድ ክሳራ ከም ዝወረደ ዝጠቐሱ እቶም ጸብጻባት፣ እቲ ብሰንኪ ጸጥታዊ ዘይምርግጋእ ኣቐዲሙ ተኸሲቱ ዝጸንሐ ማሕበረ ቁጠባዊ ጸገማት መሊሱ ከም ዝገደደ ኣረዲኦም። እዚ ከምዚ ኢሉ እንከሎ፣ ኣብቲ ከባቢ ዝወቅዕ ዘሎ ዝናብ ገና ክቕጽል ከም ዝኽእል ይእመት ብምህላው፣ እቲ ክሳራታት ክዛይድ ተኽእሎ ከም ዘሎ ክኢላታት ሜትሮሎጂ ሓቢሮም። ውድብ ሕቡራት ሃገራት በቲ ባህርያዊ ሓደጋ ንዝተመዛበሉ ዜጋታት ንምርዳእ 10 ሚልዮን ዶላር እኳ እንተሰልዐ፣ ኣኻሊ ከም ዘይኮነ እዩ ዝጥቀስ ዘሎ። ማሕበረ ቁጠባዊ ኩነታት ሪፓብሊክ ደቡብ ሱዳን ብሰንኪ'ቲ ካብ 2011 ተኸሲቱ ዘሎ ጸጥታዊ ቅልውላው ናብ ዝተሓተ ደረጅኡ ወሪዱ ከም ዘሎ ይፍለጥ። ዜና ንምዝዛም ኣርእስታቱ። ኣብ ንኡስ ዞባ ጎልጅ ኣብ ዘራእቲ ዝካየድ ምክትታል ክሕይል ጻውዒት ቀሪቡ። ኣብ ዞባ ሰሜናዊ ቀይሕ ባሕሪ ሕማም ዓባይ ሰዓል ንምቁጽጻር ብውህደት ይስራሕ ኣሎ። ጠንቂ ሓደጋታት ባርዕ መሮር ካሊፎርንያ ክሊማዊ ምምዝባል ምዃኑ ተሓቢሩ። ኣብ ሪፓብሊክ ደቡብ ሱዳን ብሰንኪ ሓደጋታት ዕልቕልቕ ልዕሊ 600,000 ሰባት ተመዛቢሎም። ዜና ተፈጺሙ።